እምበር እንታይ ደኣ? ጥንስቲ እያ? እሂ እንተኾንኪ ደኣ? ዓርኩ ዘይኣምኖን ዘየስምዖን ሰብ ከኣ የለን። ኣብ ልዕሊኡ ዘለኒ ፍቕሪ ወሲኹ እምበር ከም ዘይጎደለኒ ንገረለይ። እቲ ውሳነ ኣብ ኢደይ ስለ ዘይኮነ እኳ ኤልሳቤጥ፣ ኩሉ ኩነታትኪ እኮ ርድኣኒ ኣሎ። ከምቲ ብስቓይ ክሳቐ ከም ዘለኹ እንተትፈልጢ ኔርኪ፣ ኣምሪርኪ ምተዛረብክኒ ኔርኪ። ኣነ ክብረ ኣነ ዶ? እንታይ ግዲ እዩ? ተወልደ። እሂ እሞ? ክንዲ ሰብ ዝኣኸለ ውላድ ኣለኒ ይብል ኣሎ። እ? ኣታ እንታይ ኢኻ ትብል? እውይ ኣነ! እውይ ኣነ! እውይ ኣነ እንታይ እየ ዝብሎ? ብዘይ መጠን ትጋገዪ እንዲኺ ዘለኺ። ግን ከኣ ኩላትና ሰባት ስለ ዝኾንና ካብ ጌጋ ሓራ ክንኮን ኣይንኽእልን ኢና። ንዓይ ጌጋታትኪ እዩ ዝረኣየኒ ዘሎ እምበር፣ ውሽጠይ ዝነገረኒ ወይ ሕልናይ ዝወቕሰኒ ጌጋ ኣይተራእየንን። ሓቂ ሓይሽ ከኣ ዮናስ ዓርከይ ተስፋ ዘይትቖርጽ ኮንካ። ትፈልጥ ዲኻ? ኣነ ይትረፍ ክዛረቦ ነዛ ክሪኦ ጸሊኤዮ ኣለኹ። ንሰብ ካብ ምጽላእ እሞ እንታይ ዝርከብ ኣሎ ኢልካ ኢኻ ኣታ ሰሌ? ዋእ፣ ግደፍዮ እባ። ምስዚ ሰብ እዚ ዕርቂ ዝበሃል ከይተስምዑኒ እኳ ኢሉኒ። እዋይ ባባስ፣ ሕጅስ ብዛዕባ ጥዕንኡ ጥራይ እስከ ዶ ይገብር? ምሽ ሓንሳብ ጽንሕኒ ኢለኪ። ክሳብ መዓስ? ክሳብ መዓስ እየ ክትጸንሕ? ክሳብ መዓስ እየ ክትጸንሕ ኣቲ? ከመይ ኣይርበሽን? ንፈላለ እኮ እያ ትብል ዘላ። ፍትሕ እያ እኮ ትሓትት ዘላ። እወ፣ እፈልጥ። ናይቲ ብቐዳማይ ዝነገርኩኻ እባ እንታይ ጌርካ? ኣነ ግን ክነግረካ ኣንግሽ፣ እዚ ዝበልካዮ ጥንሲ፣ እንድዒ፣ ናቱ እዩ ክብል ኣይክእልን እየ። ዋይ ዝሰሌስ፣ እዚ ህላላ እዝስ ይገድፍ ኢልካ ትሓስብ? ኖ፣ ኖ፣ ይገድፍ ኢለ ዘይኮንኩሲ፣ ዋእ፣ እታ ቆልዓ ስጋዕ ሕጂ ተማይ ምበለትን። ዓቕላ ጸቢብዋ፣ ትገብሮ ጨኒቕዋ፣ ስቕ ኢላ ትህሉ። እንታይ ትገብሮ ዘጨንቕ ኣለዋ? እዚ እኮ ሕቶ ውላድ እዩ፣ ሕቶ ኣቦነት እዩ፣ ዋዛ ኣይኮነን። ንሱ ምቕባል ኣብዩኒ ነጺግኒ ኢልካ ስቕ ዝበሃል ነገር ኣይኮነን። እዋእ፣ እንታይ ኢኻ ትብል ኣንታ? እዛ ዝብለካ። ንሳ እኳ ክብሪ ሃባ ንዓና ኣኽቢራ ሕራይ ኢላትናሲ ንሱ ከምኡ ክብል? ዘደንጹ እዩ። እሞ ካብ ክብረትን ጽቡቕ መገድን ሕስረትን ውርደትን ይሕሸኒ እንተኢሉስ ኣብኣ ረኽባ። ጸሪኻን ጸፊፍካን ገዛ ክኣትያ ኢላቶ እምበሪ እንታይ ግዲ ኢላታ? ኣያ፣ እታ ውሽጡ ዘይጸረየት ምዃና ግዲ ፈልጣ ኮይኑ። እንታይ ደኣ? ከምኡ እዩ ዝኸውን። ብዝኾነ ቢንያም ሓወይ ሎሚ ምሸት ክኣቱ እንድዩ፣ ባዕሉ ክተሓሓዞ እዩ። ወይለይ፣ እመጽእ ዶ ኣሎ እዩ? እወ፣ ሎሚ ምሸት ክኣቱ እዩ። ግርም እምበሪ። እሞ ሰምዖ ዶ ኢልካዮ ኢኻ? ንዑሲ ከይፈተዎ ክሰምዖ እዩ፣ ግዲ ይብልካን። ኣይከዋንኡ እንድዩ። ንዓና እኮ እንተላይ ብትሕዝቶ ስለ ዝንዕቐና እኮ እዩ እቲ ዘረባና ግዲ ዘይገብረሉ። ጎባጥሲ መደቀሲኡ ባዕሉ ፈልጣ እብሉ። ነናብራና ዘለና እሞ እንታይ መላኣልና ምስ በልናዮ ክንዕቐና? ዝነዓቕስ እባ ንሱ ወደይ። ሰብ እኮ ብትሕዝትኡ ዘይኮነ ብተግባራቱ እዩ ዝነዓቕ። ኣበይ እሞ ኢልዎ? ናይ ብልጭልጭ እዮም በዓልዚ። እምበር እወ ሰብ ብተግባሩ ይኸብር፣ ብተግባሩ ይሓስር። ቸይት! ኣብ ሓዳሩ ንፋስ ዘእቱ ንዑቕ እዩ እዚ። ዋይ! ሰሌ፣ ኣነ ደገፍትን ሓይሊትን ስኢና ተወጺዓ ትነብር ኣላ ኢለ እየ ዝሓስብ። ምኽንያቱ እቶም ዝነገሩኒ ሰባት ኩነታቶም ኣጸቢቖም ዝፈልጡ እዮም። እንታይ እዩ ደገፍትን ሓለይትን ስኢና ኢልካ ዘረባ? ባዕላ ዘይትመጽእ። እሞ ጽባሕ ንግሆ ወዲ መን ዝበሃል ቆልዓ ከተዕቢ ኢላ እያ ጥንሳ ሒዛ ስቕ ትብል። ኣንታ እዚ ናብ ስድራይ እንተ ደኣ ኬድኪ ከጥፍኣኪ ኢሉ የፈራርሓ። መን ድዩ እዚ? ዋእ፣ ክሳብ ክንድኡ? የስ፣ ገለ ዓይነት ፍጥረት እኮ እዩ እዚ። ኣነ ግን እንታይ እየ ዝብል መስለካ? ኣነ ንስኻን ኮይንና እንተ ንረኽባ። ኖ፣ ኖ፣ ኖ። ከምኡ ክንገብር ኣይንኽእልን ኢና። እንተ ኮይና ዘይንኽእል? ሄይ፣ ኣንጎሶም፣ ካብ ምንታይ ተበጊስና? መበገሲ እኮ ክህልወና ክኽእል ኣለዎ። ብውሕዱ፣ ብውሕዱ፣ ዋላ ንሱ ኣይእመን፣ ንሳ ግን ከምዚ ኣጋጢሙ ኣሎ ክትብል ኣለዋ። ከምኡ ስለ ዘይበለት እንድዩ እቲ ጸገም ኣንታ ሰሌ። ኣንግሽ፣ ቅንዕና ናይ ብሓቂ ጽቡቕ እንድዩ። ቅንዕናን ሓልዮትን የዛርበካ ከም ዘሎ እኮ ይርድኣኒ እዩ። ግን ከኣ ሓደ ሓደ ግዜ፣ እንታይ ሓደ ሓደ ግዜ ደኣ? ዝበዝሕ ግዜ ቅንዕና ኣብ ጸገም የውድቐካ እዩ። እዛ ንነብረላ ዘለና ዓለም እኮ ብመዓት ተንኮልን ክፋእን ዝተኸበበት እያ። ሄይ፣ በዓል ሳሰን ንሳቶም ዝቐርብወን ቆልዑት ከኣ ቀለልቲ ሰባት ከይመስላኻ። ስለዚ ንሳ ከም ሓንቲ ኣብ ጸወታ ገዛ ገዛ ጠኒሰ ኢላ ከብዳ ብጨርቂ ዝወተፈት ህጻን ጥንሳ ሒዛ ስቕ ምበለት ኣይብልን እየ ኣነ። ሓድሕዶም ዝፋለጡሉ ሽጣራታት ክህሉ ይኽእል እዩ። ንሕና ኸኣ ጉልባብ እቲ ሽጣራ ምስ ተቐልዐ ኢና ንኣትዎ እምበር፣ ኣብ መንጎ ስቕ ኢልና ሃንደፍ ኢልና እንታይ ኣጋጢሙ ኣሎ ክንብል ኣይንኽእልን ኢና። ልዕሊ ኩሉ ኸኣ ንመን ሒዝና? እዋእ፣ ናይ ካልእ ከይከውን ዲኻ? ኸውን እወ። ምናልባት እውን ናይዞም ነጊሮምኒ ትብሎም ዘለኻ ኣዕሩኽቲ ክኸውን ይኽእል። ንዕኡ ንኸልግብሉ ክማሻጠሩ ይኽእሉ እዮም። ሓቀኛታት እንድሕር ኮይኖም ከኣ ካብ ንዓኻ ንዕኡ ብቐጥታ ምነገርዎ። እምቧእ። የስ፣ ኣብዚ ዓለም እዚ እንታይ ዘይግበር? ኣንግሽ፣ ኣብዚ ዓለም እዚ ኣመና ግሩህ ዘይምዃን። ስማዕ ጸሃየ፣ ኣነ ኩንዮ እዚ ክሳብ ሕጂ ዘካየድናዮ ጻዕርን ድኻምን ዝኸይድ ዓቕሚ የብለይን። ሰብን እዝግሄርን ዝፈልጦ እዚ ሓዳር ንኸይብተን ተቓሊስና ኢና። ዋእ፣ ኣያ፣ ሓደ ዝቃለስ ሰብ ክሳብ እቲ ቃልሱ ዘዕውት ተስፋ ኣይቆርጽን እዩ። ዋእ፣ ተስፋ ዘቑርጽ ተተረኽበኸ? ተስፋ እንተቖሪጹ ደኣ ኩሉ እቲ ሕሉፍ ጻዕሩን ድኻሙን ብላሽ እንድዩ ክኸውን። ካብ ብላሽ ምዃን የድሕነና። እሞ ሓሚሙ ደኣ ተልዩ እምበር፣ ሓደ ጥዑይ ሰብ ዶ ንዑ ንዝሕሾ ክንድዚ ይልምን እዩ? እሞ ድማ ዝሓዘ ዘይብሉ። እቲኣ ሰጒጓቶ፣ እዚኣ ምእታው ከሊኣቶ። እንታይ እዩ ዝኸውን ዘሎ? ኣብ መንጎ ዶ ዘርባዕባዕ ኢሉ ይነበረን? ለምኑለይ እወ ኢሉ፣ ኣይ ባዕሉ ዝተንበርኪኹ ሰጊዱ እንድዩ ግዲ። እሞ ሕራይ ምስ በለ ደኣ እንታይ ጉዱ? ግዲ ይብልካን ኣያ፣ ገለ ባዕሉ ብውሽጡ ጥራይ ዝፈልጣ ጸገምሲ ኣጋጢምዎ ኣሎ። እንታይ ባዕሉ ጥራይ ዝፈልጦ ጸገም ደኣ ንዓናስ ኣበይ ክጠፍኣና ኢሉ? በዛ ግን ኣይተትሕጁሎ እንታይ ግድኻ? ኣይ! ይኽደነና፣ ይሰውረና እዩ ዘብል። ተመርመር እሞ ተመርሚርካ ገዛኻ ትኣቱ ተባሂሉ ካብ ኣበየ ደኣ እሞ እንታይ ኢና ክንብል? ሄሎ። ከመይ ውዒልኪ? ደሓን እየ። እሞ ተቐሪብኩም ጽንሑኒ፣ ናብ ሓደ ቦታ ክንከይድ ኢና። ናበይ ቦታ? ሓቢርና ክንወጽእ ኢና። እሞ ናበይ? ስቕ ኢልካ ዶ ሃንደበት ይውጻእ እዩ? ብዙሕ ምቅርራብ ዘድልዮ ነገር እኮ ኣይኮነን። እንታይ ድዩ? ካብ ገዛ ውጽእ ኢልና ክንዘራረብ እደሊ ኣለኹ። ስማዕ እንዶ እንታያ፣ እዚ ነገር ከምዚ ንፈርሆ ዘለና እንተኾይኑሲ እንታይ እዩ ክኸውን ኣማስይኡ? እንታይ እሞ ክንብል ኢና? ኣይግበሮ፣ ኣይግበሮ ኢልና ዘይንሓልፎ ወደይ? ኣይረድዩ። ከምኡ ምባል ሓይሽ። እዋይ ጸገም። ዘዝገደደ ዶ ስዕብ እዩ ደቀይ? ጸሃየ፣ ካብኡ ዝኸፍእ ኣይምጻእ ዝበሃል ደኣ ንምንታይ ድዩ? ናይ ሕማቕ ሕማቕ፣ ናይ ክፉእ ክፉእ ስለ ዘሎ እኳ እዩ። እዋይ። ስምዕኒ ማማ፣ ሕጂ እሞ ተዓረቑ ዶ ገለ ዶ ከይትብልያ። እዋ፣ ኣንቲ ቆልዓ፣ ወላዲ ደኣ ተዓረቑ እዩ ዝብል እምበር እንታይ ደኣ ተፋትሒ ክብላ? ትፋታሕ፣ እንታይ ክዓብሰላ እዩ ዝርጉም? ክልክማ እኳ እዩ ደልዩ። ሕሙም እዩ ማለት እኮ እዩ። ጓል ኣቦኣ ዶ? ጥዕና ኣለኪ ድዩ እቲ ቆልዓ ንስኺ? ሕሙም ኢልካ ዘረባ ኣሎ? ሕሙም እንተዘይከውን ደኣ እሞ እንታይ ኮይኑ ምምርማር ዝኣቢ? ጨካን፣ ጨካን እዩ ጨካን። እንታይ ትፈልጥሉ ኣለኪ? ስምዕኒ ማማ፣ ካብዚ ዝገብሮ ዘሎ ንላዕሊ እሞ እንታይ መፍለጢ ኢኺ ደሊኺ? እቲ ቆልዓ ልዕሊ ዓቕምኺ ትዛረቢ። ኣየናይ ልዕሊ ዓቕመይ? እንታይ ኢኸ ልዕሊ ዓቕመይ ተዛሪበ? HIV ትፈልጥዮ ዲኺ ማማ? እንተኾይነ ደኣ ዘይፈልጦስ፣ እዚ ኤድስ እንድዩ ግዲ። እወ ንሱ። ብምንታይ ከም ዝመሓላለፍ ክትፈልጢ ዲኺ? ኣቲ ኽሊ፣ ግናይ። ግናይ ኣይኮነን ማማ። ንስኺ እኮ ኩሉ ግዜ ቆልዓ ዘለኹ ኮይኑ እዩ ዝስምዓኪ። ኣይ፣ ኣይ ባና ጓለይ፣ ዓቢ ልቦናን ኣእምሮን ደኣ ሂብኪ እምበር ዓባይ ዲኺ ደኣ? ዓባይ እየ ማማ። ድሕሪ ሕጂ ቆልዓ ከይትሓስብኒ። ዓቢ ልብን ኣእምሮን ኣለዋ ኢልኪ እንተ ደኣ ትሓስቢ ኮንኪ፣ ዓባይ እየ በቃ። ንሰብ ከኣ ልቦንኡ እዩ ዓብን ንእሽተይን ዘብሎ እምበር ዕድመ ኣይኮነን። ኣንታ ኣነሲ ዘይብሉ እንተኾነ ኢለ እንድኣለይ፣ እዚ ዝመስል ሓዳር ክፈርስሲ ሃየንታ እዩ። እሞ ማማየ፣ ሕማም ከም ዘለዎን ዘይብሉን ንኽፍለጥ እኮ ቀልጢፉ ክምርመር እዩ ዘለዎ። ኤልሱ ከመይ? ኣለናልኪ። ከመይከ? ደሓን ዶ? እንታይ ደሓን ደኣ ኣቲ ኤልሱ? ኢሂ፣ ኣሎ ኢልኪ ምሽ? ኣደኛታት እኮ እዮም እዚኦም። ና፣ ኣይተዘራረብናን። እዋእ፣ ኣይሓተትክዮን ዲኺ? ከቢድዮ ስቕ ኢለ እየ ዘለኹ። እሞ እንታይ ኮንኪ ደኣ ኣይበለክን? ኦይ፣ ምባል ጥራይ ዲኸ? ዓቕሊ ጽቢቡሎ እምበር። እሞ ኸ ደኣ? እዋይ፣ ንስኽስ ዓቕሊ ዘለኪ። ኣነ ኸውን ቀደም ቶግ ኣቢለ ኩላ ወዳን ጓላን መፍለጥኳ ነይረ። እቲ ዕግርግር ምባል፣ ህኮት ምእታው እንድየ ጸሊኤ ጓለይ። ሓንሳብ እንተ ደኣ ኣውጺኤያ፣ ሓዊ ከም ዝእጎድስ ፍሉጥ እዩ። እዋይ፣ እስኽስ ሓዊ ከይእጎድ ትብሊ ኣለኺ? እወ። ገሃጽ ሃጽ በል። ሓዊ ክእጎድ ተዘይደልዩ፣ ሓዊ ዘየእጉድ ተግባራት ዘይገብር። እንድዒ ጓለይ። ኣቲ ሄሉ፣ ንሕና እኮ ባዕልና ኢና። ከምዚ ከይከውን እባ፣ ከምዚ ከይፍጠር እባ እናበልና፣ ነብስና እንዳቐተልና፣ ውሽጥና እንዳጎዳእና ደንን ኢልናሎም ዝተነኸዱ እኮ እዮም ኣብ ርእስና ዝድይቡ ዘለዉ። ከምዚ ዓይነት ሓልዮት ድዩ ፍርሒ ድዩ ዘይርደኣካ ነገር እሞ መይሱ መሽቢዒኦም እዩ። ክትፈልጢ፣ ብውሕዱ ብውሕዱ ከም ዝፈለጥክዮ ክፈልጥ ኣለዎ። ኣብኡ እንተ ደኣ በጺሑ ደኣ ኣቲ ኤልሱ፣ እቲ ክርቢት ተሸርጢጡ ማለት እኮ እዩ። ሄለን፣ ምሽርጣጥ ሓሊፉ ዋላ ባልባል በል። ንነብስኺ ካብ ነብስኺ ሓሊፉ መን ክጣበቐላን ክሓልየላን ኢኺ ትደልዪ ዘለኺ? ብዝኾነ፣ ተቐሪብኪ ጽንሒ እሞ ደገ ወጺእና ክንዘራረብ ኢና እዩ ዝብለኒ ዘሎ። እንታይ ማለት እዩ ከ ንደገ ወጺእና ክንዘራረብ? እቶም ቆልዑ ንኸይሰምዑ እዩ። ካልእ ደኣ እሞ እንታይ? ለያቡ ቀጠፍቲ። ተግባራቶም ክሽፈነሎም ጥራሕ እዮም ዝደልዩ መቸም። ካብ ቆልዑ ዝርሕቕ፣ ካብቲ ጸይቂ ተግባራቱ ዘይርሕቕ። እንታይ ሓሲብኩሞ ሕጂ? እንድዒ፣ ዓቕለይ ጸቢብኒ እኳ እዩ ዝድውለልኪ ዘለኹ። ኣጆኺ ቀጥ በሊ። እንታይ ዓቕሊ ዘጽብብ ኣለኪ? ንዑ ዓቕሊ ዘይጸቦ። ድፍር ኢልኪ ጥራሕ ኣዋርድ ኣዋርድ ኣብልዮ። እንድዒ፣ መዓረይ ሽኮረይ ዝለመደ ልሳን ከመይ ገይሩ ይኽእሎ ትብሊ? ዋ፣ ኣንቲ ሓፍተይ፣ እስኺ መዓረይ ሽኮረይ እንዳበልክዮ ንኻልኡ መዓረይ ሽኮረይ ክብል ዝውዕል ዘሎ ሰብሲ እንታይ ክትንሕፍሉ ኢኺ? መቸም እንታይ ከም ዝብል ከኣ ክሰምዖ እንድየ። እሱ እሞ እንታይ ከይብል ኢኺ? መጠበሪ ዝኸውን ዝተፈላለየ ኩምራ ቃላት ክቕርበልኪ እዩ። እሞ በቃ፣ ኣትሪርካ ምዝራብ ሓይሽ ኢልኪ? ዋ፣ እንታይ ደኣ ኸስ? ክትልምልምሉ? ከምኡ እንተ ደኣ ኾንኪ፣ ሓሰኻ ደንበና ኣብ ዝለምለመሉ እንድዩ መዋእልኪ እንዳተሳቐኺ ክትነብሪ ኢኺ። ማማ፣ ኣብዚ ናይ ቲቲ ጉዳይ ክልተ ምርጫ ተዝበኪ። እንታይ ዝብል ምርጫ? ደሓን እቲ ምርጫ ክነግረኪ እንድየ፣ ጥራይ ንስኺ መልስኺ ሓጻር ትኹን። እዛ ባና ጓለይስ እምበር። ኢሂ ማማየ፣ እታ ምርጫ ጻዕዳን ጸሊምን እንተኾይና፣ ካልእ ዘረባ ከይሓወስኪ ወይ እታ ጻዕዳ ወይ እታ ጸላም ኢኺ ትብልኒ። ኣንቲ ንስኽስ ዘይትብልዮ የብልክን። ሃየ እስኪ በሊ ሕራይ ግበሪ። ቲቲ። ኢሂ እሞ ቲቲ። ምስኡ ተዓሪቓ፣ ኣብዚ ንስኺ ጽቡቕ ትብልዮ ዘለኺ ሓዳር፣ ንሱ ዘምጸላ ሕማም ተሰኪማ ክትነብር ዶ ሓይሽ? ወይስ ካብኡ ርሒቓ ንሳን ደቃን ጥዑያት ኮይኖም ሓዳራ ገዲፋ ክትነብር? በስመ ኣብ ወልድ መንፈስ ቅዱስ፣ እንታይ ምርጫ እዩ እዚ? ኣንቲ ምስ ጥዕና ዝዳረግ ዶ ኣሎ እዩ? ህይወት እኳ እዩ። ኣሰይ፣ ኣሰይ ማማየ ማዓረይ። ህይወት እወ። ኣነ እውን እኮ ህይወት ስለ ዝኾነት እያ ከይተመርመረ ክትዕረቑ የብላን ዝብለኪ ዘለኹ። ዝኾነ እንተኾነ ምስ ህይወት ዝዳረግሲ የለን። ህይወት ልዕሊ ኩሉ ስለ ዝኾነት። ወላ እታ ቴማ ናይ HIV እኮ ህይወት ልዕሊ ኩሉ ስለ ዝኾነት እያ ትብል። ባና ጓለይ፣ ኣብ ቅድሚ ህይወት ሃብትን ገንዘብን ሸለው ዘይብል፣ ኪኖ ሓጹር ዘይድርበ። እንታይ ዓይነት ዘረባ ኢኻ ትዛረብ ዘለኻ? ዘየለ። ኣንታ ወደኩይ፣ እንተ ደይህሉ ዶ? ደበ፣ ኣብ ሓቅን ግብራውነትን ዘየለ ነገር ኣይትዛረብ። ሰብ ካብ ምንታይ ተበጊሱ ብዘየገድስ፣ ብዛዕባኻ ሕማቕ ክዛረብን ክጥቅነካን ይኽእል እዩ። ብግብሪ ንዘየለ ነገር፣ ብኣጉል እምነት ንሓደ ዘየለ ነገር ካብ ከም ዘሎ ጌርካ ካብ ምሕሳብ ንላዕሊ ወላ ሓንቲ ነገር የለን። ወላ ሓንቲ። እንታይ እዩ ቡዳ ገለ ኢልካ ከ? ከም ቃል ከማን ቀደም ዝተረፈ? እሞ ደለ ትኹን ትም ኢለ ክቅጽል? ደለ ትኹን እንዶ ይትበል። እንታይ ከይትኸውን ኢኻ? ዋ፣ ስቕ ኢልካ ጥራሕ ቀጽል። ኢልካ? ዋ፣ ገሬ፣ ንድሕሪት እንዶ ይትንበር። ምስዚ ዘበን ተጓዓዝ። ኣብዚ ዘበነ ሳይንስን ቴክኖሎጂን ከምዚ ዓይነት ኣተሓሳስባ ቦታ የብሉ። መረጋገጺ እውን የብሉ። ኣነ ብወገነይ ጠቕላላ ኣይኣምነሉን እየ። ኣነ ከም ሓው ክብለካ ዝኽእል ነገር እንተ ደኣ ሃልዩ ግን፣ እዛ ሰብ እዚኣ ብኹሉ ሸነኻ ጥራሕ ደኣ ምሳኻ ትሰማማዕ እምበር፣ ብዛዕባ እዚ ትብሎ ዘለኻ ነገር ኣይትተዓንቀፍ። እስከ በል። ኣይትጠራጠር እንዶ። ነዚ ኣተሓሳስባ እዚ በፍጹም ኣብ ርእስኻ ቦታ ኣይትሃቦ። ንእሽተይ እምነትን ከምኡ ክህሉ ይኽእል እዩ ዝብል እምነትን እንተ ደኣ ሒዝካ፣ ካብ ኣተሓሳስባኻ ኣትሒዙ ድሮ ተሳዒርካ ስለ ዘለኻ፣ ካብ ኣእምሮኻ ንኸተውጽኦ ከሸግረካ እዩ። ስለዚ ነዚ ኣተሓሳስባ እዚ ከሎ ጌና ካብ ኣእምሮኻ ሓኺኽካ ከተውጽኦ ክትክእል ኣለካ። እስከ በል ድሕር ተኸልና ግበሮ እምበር ኣነስ ይፍትን። ይፍትን እንዶ ይትበል። ብመሰረቱ ምሒኻ ኢኻ ክትድርብዮ ኣለካ እዚ ኣተሓሳስባ እዚ። ፈጣሪ ሓግዝ እምበር እንታይ ይበሃል ኮይኑ። ገሬ፣ ገሬ ጻብእቲ ብዚሕኻ። ዮርዳኖስ። ንዕሞ ዮርዳኖስ ጓለይ። ዮርዳኖስ ጓለይ። እሞ መኪና ደኣ ክትረኽቢ ዲኺ? ኣብታ ኣላቦርቶ ኸይድና ምተቐበልናዮ። ዋይ፣ ኣነ ኸይደ እቕበሎም ኣለኹ እንዶ እኹሉ። ዋ፣ ባህ እባ መሎም። እልል እንዳልና ምተቐበልናዮ። ኣብዚ ኸለናሲ። ኣትደ፣ እሞ ኩልና ተኸይድና እታ ማኪና ኣይትኣኽለናን እያ፣ ንእሽተይ መኪና እኮ እያ። ዋይ፣ ኣንቲ ዮርዳ ጓለይ፣ ዕብይ ዝበለት ዘይትገብሪ ነበርኪ እሞ። ወይ እዛ ኣደይሲ፣ ለሚነ እኮ እየ ዝኸይድ ዘለኹ። ካበይ ዕብይ ዝበለት መኪና ዘምጽእ? ደሓር ከኣ ኣነ ተኸይደ እኹል እዩ፣ ተተሓሒዝና ንገዛና እንዲና ክንመጽእ። እሞ ኣብዚ ከለናሲ ኣብ ገዛ ክንጸንሕ? ሓምበሊ። መኪናሲ የላን ኢልክያ እምበሪ ኩሉ ሓደስ ኣይኮነን። ኣታ ብኹሉ ሓደ እንድዩ። እንታይ መለስ ኣለዎ ድዩ? ትኽ ኢሎም እኮ ናብዛ ገዛ እዮም ክመጹ። ዋ። ደሓን፣ ደሓን። እምበር ኩሉ ሓደ ደኣ ከመይ ኢሉ እዩ ኩሉ ሓደ ዝኸውን? ማኪና ካብ ዘይተረኽበት ግን የግዲ እንታይ ደኣ ኣብዚ ንጸንሕ? ጆን፣ ንዓሞ ሓንሳብ ደገ ክንራኸብ። ሃሎ። ከመይ ውዒልካ? ደሓን እየ። እሞ ዳሕራይ ክትቅበሎም ክትከይድ ከለኻ ክትማልኣኒ ዶ? ኖ፣ ኣይከይድን እየ። እንታይ ወሪዱካ? መን ደኣ ክቕበሎም? ጌሸ ኣለኹ ይጥዕመንን እዩ። ዋእ! ኣታ እንታይ ዘረብኡ ኢኻ ትዛረብ ዘለኻ? ብስራሕ ጌሸ ኣለኹ እብለካ ኣለኹ። ትሰምዕ ዲኻ? ኦይ! ብኹሉ ምሉ እንካ'ዩ ኣሳሲሩ ሒዙካ ዘሎ። እንታይ? መን እዩ ዝሕዘኒ? እቲ እኩይ እምበር ካልእ ደኣ መን? ግደፈና እስኪ በጃኻ ኢለካ እስኻ ኸኣ። እውይ፣ እዛ ናይ ዮናስ እኮ ፈጺሙ እኮ እዩ ዝኽእላ ዘየለ። እንታይ ደኣ? ድራር ዲኹም ክትወጹ? እንቋዕ ዝረኣየና ሄሌ ማዕረይ። ኣይ፣ ድራር እያ በለ። እንታይ ደኣ? ምብጻሕ ገለ? ቲቲ፣ ምብጻሕ ኣይኮነ፣ ድራር ኣይኮነ። እሞ ንምንታይ ደኣ? ኣብ ደገ በይንና ኮይንና ክንዘራረብ ተቕሪብኪ ጽንሒ ኢሉ ደዊሉለይ። ዋእ፣ ሕጂ ደኣ እሞ ምስ ሄለን እንድየ መደብ ገይረ። ኖ፣ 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 ዮናስ ዓርከይ፣ ዝገደፍካ ግደፍ። በጃኻ፣ ብኣዝዩ ኣገዳሲ ጉዳይ እየ ደልየካ ዘለኹ። ዋእ፣ እንታይ ድዩ? ኣታ ዮናስ ምጻኒ እንዶ። ኮፍ ኢልካ ዝንገር ነገር እዩ። ንዓይ ጥራይ ዝምልከት ድዩ ዋላስ እንታይ? ባእ፣ ሰሎሙን እንተትህሉ ደኣ ጽቡቕ ነይሩ። ዘይረዳዳእ ሰብ ኮይኑ ደኣ እምበር። ሰሎሙን ደኣ እንታይ ኮይኑ እዩ ዘይረዳዳእ ኣንታ ጆሲ? እስኻ ጥራሕ ከሰማምዕን ከረዳድእን ብዝኽእል መንፈስ ቅረቦ። ንሰሎሙን ትፈልጦ ኢኻ፣ ትኽ ኢሉ እዩ ዝኸይድ። ኣመና ሓቀኛ እዩ። ዘይወሓጠሉ ነገር ኣይቅበልን እዩ። ሄሎ ሓፍተይ፣ ንባእስን ህውከትን ዕግርግርን ገዚእኻ ገዛኻ ኣይትእትዎን ኢኻ። ኣቲ ቲቲ፣ እንታይ ዘረብኡ ኢኺ ትዛረቢ ዘለኺ? ኣነ ዶ ገዝኦ ኣለኹ እየ? ብርግጽ ትገዝእዮ ኣለኺ። ብኣዝዩ ኣዝዩ ክቡር ዋጋ ትሽምትዮ ኣለኺ። ንስኺ ኸ ዘጋጢሙኪ ዘሎ ሽግር? ገዚእኽዮ ዲኺ? ብድሌትኪ ሸሚትክዮ? ሄሎ ሓፍተይ፣ ንዓይ ናጤባ እዩ ወሪድኒ። ዘይሓሰብክዎ ዘይገመትክዎ መንደራጋሕ እዩ ዘቢጥኒ። ኣነ ግን። ንስኺ ደኣ ትገዝእዮ ኣለኺ እኮ እየ ድብለኪ ደለኹ። ባዕልኺ ማዕጾኽን ኣፍ ደገኽን ከፊትኪ ሰይጣን ናብ ቤትኪ ትእትዊ ኣለኺ። እዋ። እወ፣ እዚ እትእትውዮ ዘለኺ ሰይጣን ኣባኺ ዝነበረ ጸጋን ሽሻይን፣ ኣብ ቤትኪ ዝነበረ ሰላምን ቅሳነትን ሽዋሕዋሕ ኣቢሉ ዓጠምጠም ምስ ኣበሎ፣ ፋይዳ ብዘይብሉ ጣዕሳ ክትወድቂ ኢኺ። ኣብ ጣዕሳ ኸኣ ዒሕ እምበር ካልእ ነገር የለን። ዒሕ ከኣ ቀታሊ እምበር መጥዓይ ኣይኮነን። ቲቲ! ስምዒ ሄሉ፣ ንሓንቲ ክብረት በዓል ቤታን ሓዳራን ዘይብላ ዘረባ ሰብ ሰሚዕኽስ፣ ንክቡር በዓል ቤትክን ክብረት ሓዳርክን ንፋስ ክትህቢ? እሞ ድማ ጭብጥን መሰረትን ሓቅን ኣብ ዘይብሉ ነገር? ኩሉ ሓሶትን ምግናንን ጥራይ እዩ እንዳበልኩኺ። ስምዒ እሞ ስምዒ፣ ሓደ ሰብ ነቲ ዝጽግኖን ዘጥዕዮን ድዩ ክመርጽ ዘለዎ ዋላ ነቲ ዘፍርሶን ዘዕንዎን እዩ? ሄሉ፣ ኣነ ዮናስ ነዚ ነገር እዚ ይውዕሎ ኢለ እንተዝኣምን ወይ እውን ፈጺምዎ ምዃኑ ተዝፈልጥ ነይረ፣ ነዚ ሕማቕ ተግባራት ዝገበረ በዓል ቤተይ ተመሳሳሊ ናቱ ተግባራት እንዳገበረ ክትቀርብዮ ፈጺሙ ኣይምደለኹን። ኔው በልዮ ኣይትቕረብዮ ምበልኩኺ። ሓቢርና ኔው ንበሎም ምኾነ ዘረባይ። እዚ ግን ክትፈልጢ ካብ መሬት ዝነቐለ ዘረባ እዩ። መሰረት ዘይብሉ ዘረባ እዩ እብለኪ ኣለኹ። ዮናስ ድዩ? እወ። ጽቡቕ ኣጋጣሚ እዩ። እንቋዕ ኣብዚኣ ጸናሕክዎ። እንቋዕ መጻኹ። ኣብ ኩሉ ነገራትኩም፣ ኣብቲ ኩሉ ትበሃሃልዎ ምሳኹም ክህሉ እየ። እዋ። እወ፣ ህንጻ ጥዑይ ሓዳር እንዳፈረሰ እንዳረኣኹ ስቕ ክብል? ተቐበልዮ እሞ ቴቲ ምሳይ ኣላ በልዮ። ሄሎ። ሄሎ ሄለን። ሶሪ፣ ኣጋጣሚ ጆሲ ደልየካ ኣለኹ ስለ ዝበለኒስ ኣይክመጸክን እየ። ሕራይ በል፣ ሕራይ ቻው። ጆሲ ደልየካ ኣለኹ፣ ዝገደፍካ ገዲፍካ ምጸኒ ስለ ዝበለኒስ ኣይመጸክን እየ ክብለኒ ጸኒሑ። ዋእ፣ እንታይ ደኣ ደልይዎ? እንድዒ። ስምዓኒ ጆ። እሰምዓኪ ኣለኹ፣ ቀጽሊ። ንዓኻ ክትረክብ ኩሉ ነገር ጠንጢና ዝመጸት ናይ ዓመታት ኣፍቃሪትካ ገዲፍካስ፣ ምስዛ ዘጥነሳ እኳ ዘይኣመነላ ትብሎን ትገብሮን ዘይትፈልጥ ቆልዓ እያ ዝቕጽል ትብል ኣለኻ? ትብሎን ትገብሮን ዘይትፈልጥ? እወ፣ ትብሎን ትገብሮን ዘይትፈልጥ፣ ነብሳን ክብረታን ንዓዋሉ ኣሕሊፋ ትህብ ቆልዓ። እዋእ፣ ትብልዮ ዘለኺ ደንበር ትፈልጢ ኢኺ? ፈልጥን ፈረቓን ዝብሎ ዘይፈልጥ ኣይኮንኩን ትምኒት። በፍጹም ኣይትፈልጥን ኢኺ። እንታይ? ትብልዮ ኣይትፈልጥን ኢኺ እብለኪ ኣለኹ። ምኽንያቱ ናይ ሎምን ናይ ትማልን መልሓስኪ በበይኑ ስለ ዘሎ። መጻኢኻ ጽቡቕ ዝኸውን እንታይ ምስ ትረክብ ይመስለካ ጆን ሓወይ? ወዲ ኣርሒቓ ትሓስብ ለባም ንፍዕቲ ሰበይቲ ምስ ዝረክብ። ጓል ኣንስተይቲ ኸኣ ልክዕ ከምኡ ለባም፣ መኽበሪ ሰቡ፣ መስተውዓሊ፣ ኮታ ናብርኡን ስድርኡን ዘፍቅር ሰብኣይ ምስ ትረክብ፣ ዋእ፣ እቲ መጻኢ እንታይ ኢልካሉ ኢኻ እሞ? እዚ እባ፣ እቲ እባ ኢልካ ነዛ ቆልዓ እዚኣ እንተ ደኣ ከሲርካያ፣ ንዓኻ ዘይምለስን ዘይወጽን ጣዕሳ እዩ። ንሕና ኸኣ እንዳጓሃና ንነብር። ኣንቲ እሞ፣ ምስ ኣባን ኢና እሞ ዘይወዳእና? ዋእ፣ ጆን፣ ንስኻ እኮ ኣብ ዘልዓሉኻ ትለዓል፣ ኣብ ዝቐመጡኻ ትቕመጥ እምኒ ወይ ዕንጨቲ ኣይኮንካን። ንድሕሪት ቁሊሕ ከይበለት ሕቖኣ ሂባትካ ኣብ ዓዲ ጓና ምስ ሰፈረት ሰብሲ ኣይወዳእናን ክትብለኒ? ንሳ እኮ ወዲኣ እያ ከይዳ። ዋእ፣ ከመይ ጌርኪ ከምኡ ትብሊ ኣለኺ? ምሳኻ ክትነብር ድሌት ተዝህልዋ ደኣ ንዓኻ ገዲፋ፣ እሞ ኸኣ ከም ትምርዓዋ እንዳነገርካያ ንደገ ዝኺድ ታይ ነይርዋ? ኣነ ብናተይ ኣረኣእያ ግን ሓቂ ዘረባ፣ ነቲ ዓዲ ክምእማ እዩ ስለ ዘይብል፣ ትምለስ ኮይኑ ይስምዓኒ። ኣታ ታይ ዓይነት ዘረባ ኢኻ ትዛረብ ዘለኻ? ንሳ እኮ ምኻድ እዩ ዝምእምኣኒ ስለ ዝበለት እያ ረጥሪጣትካ ከይዳ። ዋእ፣ ኣቲ ትምኒት? ምምእማእ ኣብይዋ ተተመልሰት ኢልካ ኣሎ? ዋእ፣ ስማዕ፣ ንዓይ ትዛረቦ ዘለኻ እዩ ዘይምእምኣኒ ዘሎ። ስቕ በል በጃኻ። ምምእማእ ኣብይዋ ተተመልሰትከ ስቕ ኢልካ ክትቅበላ? ንሳ እኮ ንዓኻ ከም ካልኣይ ኣማራጺ እያ ትጥቀመልካ ዘላ። ኢሂ ትምኒት፣ እዚ ወርቂ ዝኾነ ቃላት ኣግዚምኪ ዶ ኣይኮንክን ምስ ኣላሊኽኒ? እወ፣ ሽዑ መሲልኒ። ሕጂ ግን። ሓንሳብ እሞ ትምኒተይ፣ መሲሉኪ ኣይኮነን። እቲ ብዛዕባኣ እተዛረብክኒ እዩ ሓቂ። እቲ ብዛዕባኣ ዝበልክኒ ኩሉ ቅኑዕ እዩ። እቲ ብቲ እዋን ብዛዕባኣ ዝተዛረብክዮ እዩ እቲ ቅኑዕ። እዋ፣ ኣታ! ኣታ ኣይትበልኒ። ንዓይ ከምቲ ዝበልክያ፣ ከምቲ ብዛዕባኣ ዝነገርክኒ ኮይና እያ ጸኒሓትኒ። ሄሎ ሓፍተይ፣ ሓደ ደጊመ ክብለኪ ዝደሊ ነገር ኣሎ። ምናልባት ብእምነት ምጉዳልን ጸፋዕፋዕን ከማይ ዝተበደለት ጓል ኣንስተይቲ ኣላ ክብል ኣይደፍርን እየ። እንታይ ኮይኑ ዘይህልዎ? ኣለዎ እምበር። ክህልዋ እውን ይኽእላ እንድየን ሄሎ ሓፍተይ። ግን እታ ናትካ ቁስሊ እያ ትሕመካ። በቃ፣ ንሰብ እታ ናቱ ቁስሊ እያ ተቕንዝዎ። ኣነ ኸኣ በዚ ተግባራት እዚ ተቖንዝየ ጥራሕ ዘይኮንኩ ተሳቕየ እየ። ደመይ፣ ህይወተይ፣ ውሽጣዊ ሰላመይ፣ ኩሉ ነገረይ ተበታቲኑ። ፋሕፋሕ ኢሉ፣ ተዘራሪጉ፣ ከምዚ እኽሊ ደይብሉ ቆፎ ውሽጠይ ገረውረው ኢሉ ጥርሑ ኮይኑ እዩ። ስለዚ ከምዚ ናተይ ክትረክብ ይትረፍ ዶ ንዓኺ ንዝኾነት ጓል ኣንስተይቲ ይምነየላን እየ። እዚ እኮ እሞ ትምነዮን ዘይትምነዮን ኣይኮነን ቲቲ። ዝብለኪ ዘለኹ እሞ ስምዕኒ። እንታይ ማለተይ ድየ? ከምዚ ናተይ ንዘጋጠማ ጓል ኣንስተይቲ ልዕሊ ዝኾነ ነገር ኣብ ጎና ምሃለኹ። ኣባይ ዝተፈጸመ በደል ምረቱ ሓያል ስለ ዝኾነ፣ ነዚ ምረት እዚ ንምቅዋም ነቲ ሓዳሩ ገዲፉ ዝበዕልግ ሰብኣይ ይኹንኖ ጥራሕ ደይኮንኩ፣ ኣብ ገጹ ዓኽ ቱፍ ምበልኩሉ። ኣባይ ግን በቲ ኣንጻር ትብልዮ ዘለኺ ኢኺ ዘለኺ። ከምቲ ኣብ ጆስን ኣብ ካልኦትን ዘለኪ መርገጺ ኣይኮንክን ትዛረቢ ዘለኺ። ኣነ እኮ ካብ መሬት ተበጊሰ ሴፍ ኣየልዓልኩን። ባህርያት ጆሲ ጠቕሊሉ እንዳተቐየረ እንከሎ ከይተረፈ፣ ዝነቅዕን ዝሃስስን ዝነበረ ሓዳረይ ክጽግን ዘይገበርክዎ ጻዕሪ ዳርጋ ኣይነበረን። ከም ፈልሖ ብምሓዛይ ውሽጢ ውሽጠይ እንዳቦኽቦኽኩ፣ ጆሲ ብተግባራቱን ብቓላቱን ብጎዲም ካራ እንዳሓረደኒ፣ ናብዚ ንስኺ ዋላ ሓንቲ ከይፈለጥኪ በጺሕክዮ ዘለኺ ደረጃ ኣይምበጻሕኩን። ዋላ እውን ገዝኡ ጨሪሱ ገዲፍዎ እንከሎ፣ ካብ እንታይ ኮንካ ምባል ሓሊፈ ዋላ ሓንቲ ኣይገበርኩን። ዮሴፍ እኮ ካብታ ምስታ ጠላም ዕብዳን ካብ ዝጅምር ኣትሒዙ፣ ንዓይ ፈጺሙ ከም ሰበይቱ ይፈልጠኒ እዩ። እቲ ምስ በዓል ቤትካ፣ ምስ በዓል ሓዳርካ ጥራሕ ትፍጽሞ ርክብ ፈጺሙ ኣይነበረናን። ቀዳማይ ኣብ ልዕለይ ዝወሰዶ ማዕቀብ ንሱ እዩ ነይሩ። ብድሕሪኡ ብዘይካ ገርጨውጨውን ጸርፍን ሂን ሚሂን ጠፊኡ። ንኽብረይ ዘቆናጽብ መንደራጋሕ ዝኾነ ቃላት ምውርዋር፣ ዳርጋ ጠቕሊሉ ካብ ገዛ ምጥፋእ እዩ ነይሩ። ሕጂ ንዓይ ካብቲ ብግብሪ ዘጋጠመኒ፣ እቶም ካብ መስመሮም ዝወጹ ሰብኡት ዝትግብርዎ ተግባር ዮናስ ፈጺምዎ ተኾይኑ ግን ክሓተኪ እየ። ሕራይ ሕተቲ። በታ ቀዳመይትን መሰረታዊትን ክጅምር። ሕራይ። እቲ ንስኺ ካብኡ ጥራሕ፣ ንሱ ድማ ካባኺ ጥራሕ ክረኽቦ ዘለዎ ዝዓበየ ውህደትን ጥምረትን ዝፈጥር፣ ናይ ነብሲ ወከፍ መግለጺ ክብርን ውሽጣዊ ዕግበትን ዝኾነ ርክብ ትፍጽሙ ዶ ኣይትፍጽሙን? እዋእ፣ እዛ ቲቲስ? ኖ፣ ኖ፣ መልስለይ። እሱ ደኣ እሞ ክሳብታ ናይ ድቃስና ሰዓት ትኣክል ይህወኽ። ንበይኑ ከማን ቀዲምኒ ክድቅስ ኣይደልን እዩ። ንሓንቲ ደቂቕ ኣብ ክሽነ ገልጠምጠም ክብል እንተ ደኣ ደንጉየ፣ ዓቕሉ እያ ጽብብ ትብሎ። ጽቡቕ። ዘይናቱ ምልቑማጥ ዝለመደ ሰብኣይ ይትረፍ ዶ ክሃርፈካን ክናፍቐካን፣ ክሳብታ ሰዓት ድቃስ ትኣክል ክህወኽን ንስኺ ደሓን ኣሎ ኢልኪ ብገርህኺ እንዳሃረፍኪ እንዳሓቖፍክዮ፣ ንሱ ግን ሕቖኡ እዩ ዝህበኪ። ሙቐቱ ደሊኺ ናብ ሕቖኡ ንዝሰደድክዮ ኣእዳውኪ፣ ከምዚ ኣብ ግዜ ሃሩር ዝቕላዕ ኮበርታ እዩ ካብ ኣካላቱ ዝስንድዎ። እዋይ እስኽስ፣ እዚ ደኣ እሞ መታን ከይትጥርጥርዮን ከይትፈልጥዮን ኢሉ መሊሱ ክቐርበኪ ይኽእል እዩ። ኣይትዓሽዊ ሄሉ ሓፍተይ። ምናልባት ኣብቲ መጀመርያ ክጅምር ከሎ ነብሱ ግንብንብ ስለ ዝብሎ ከምዚ ትብልዮ ዘለኺ ክገብር ይኽእል እዩ። ደሓር ግን እንዳለመዶ ምስ ከደ፣ እቲ መቐረት እንዳመቀሮ እንዳሰሓቦን ምስ ከደ፣ ይትረፍ ክቐርበክን ክሃርፈክን ነዛ ንዓይኑ ክርእየኪ እዩ ዝጸልኣኪ። ሓድሽ ማስቲካ ኣብ ኢድካ ከሎ፣ መዓራ ተወዲኣ ተመጺኣ ንዝተወደአት ማስቲካ ክትሕያ መንጋጋኻ ተርብርብ ዲኻ? ነታ ሕይኽቲ ጡፍ ጥራይ ኢኻ ትብላ። ስምዓኒ ጆን፣ ምስ ኣስቴር ዝነበረና ፍቕርን ምሕዝነትን ኣጸቢቕካ ትፈልጥ ኢኻ። ሰምሃር ከኣ ወላ ደኣ ካብ ማህጸና የውጽኣያ እምበር ኣዲኣ እየ። ኣብ ካልእ ተዝኸውን ካብ እምነተን ዝፍለ እምነት፣ ካብ ድልየተን ዝፍለ ድልየትን ባህግን ኣይምሃለወንን። ልዕሊ እዚ ብማንም ዘይግለጽ ፍቕርን ምሕዝነትን ግን መንፈሳ ዘየቕስነንን ዘሳቕየንን ዘሎ ስለ ዝኸፍኣኒ እየ ኣይከውንን እዩ ዝብለካ ዘለኹ። ንዓይ ከም ሓትነኻ ወይ ከም ዓባይ ሓፍትኻ ዘይኮንካስ ከም ኣዴኻ ረኣየኒ። ፍቶ ጽላእ ኣነ እየ ኣዴኻ። እታ ሓፍተይ ብህይወት ተትህሉ እኮ ድሌታ ኣይምዕበርካዮን። ካብ ድሌታ ፈጺምካ ኣይምወጻእኻን። ንዓይ ግን ተጓንየኒ ኣለኻ። ኣቲ ትምኒተይ፣ ኣነ ኣጓንየኪ ኣይኮንኩን። እዚ ፈጺሙ ምጉናይ ኣይኮነን። ኣጓኒኻንን ፈረቓን። ካብዚ ንላዕሊ እንታይ ምጉናይ ኣሎ? ንጓና ደይኮንካን ደይትሰምዖ? ኣይኮንካን። እንታይ ደኣ? ነቲ ዘይትኣምነሉ ነገር ኢኻ ዘይትሰምዖን ደይትቕበሎን። ስለዚ? እንታይ ስለዚ ደኣ? ነዚ ትብልኒ ዘለኺ ፈጺመ ኣይተቐበልኩዎን። ግደፍኒ በቃ ኣቲ ትምኒተይ። ኩሉ እቲ ትገብሮ ንዓኻ ዝሓይሽ ይኹን ኢልኪ ስቕ ደይትብሊ? ከም ዘይሓይሽ እናፈለጥኩ፣ ከሎ ገና ከም ዘይሓይሽ እናተራእየኒ፣ ከመይ ገይረ እየ ንዓኻ ዝሓይሽ ይኹን ክብለካ? ኣነ ግና ንዓይ ዝሓይሽ ምዃኑ እየ ዝፈልጥ። ብዛዕባ እቲ ንዓይ ዝሓይሽ ከኣ ወላ ሓደ ልዕለይ ዝፈልጦ ሰብ የለን። በቃ? እወ በቃ። ጆን፣ ኣይጠዓኻን። ግደፍ ናብ ልብኻ ተመለስ፣ ግደፍ፣ ግደፍ ልቢ ተሸፍት። ትምኒተይ፣ ዝሸፈተ ልቢ የብለይ፣ ዝምለስ ልቢ የብለይ። ኣነ እቲ ንዓይ ይምእማኣኒ እዩ ዝብሎ ይገብር ኣለኹ፣ በቃ ስቕ ኢልኪ ግደፍኒ። እዛ ነብሰይ ባዕላ ትደልዮ ክትገብር ስቕ ኢልኪ ናጽነት ዘይትህብያ። በጃኺ፣ በጃኺ፣ በጃኺ ትምኒተይ። ዋእ፣ በየናይ ቋንቋ እየ ክዛረብ? ብምንታይ እየ ክረድኣኪ? ንባዕልኻ ደኣ ተረዳእ እምበር ዘይርዳእ ሰብ ኣይኮንኩን ትምኒት። ዝወድቆ ዝወድቀ ኣለኩም ድዩ? ኣሎ መሊኡ። ምረጽ እስከ። ቃሕ በለኪ ምረጽ፣ ጽቡቕ ርኢኺ። እመርጽ ኣለኹ። ደየዳግም። ድቕቕ ዝበለ ኣለካ? እንታይ ደቂቕ ዳ ክንዲ ገለ ዝኾን ሻሕ ኣብልዮ እምበሪ ኣንቲ ኣድያም። ምረጸለይ በል ባዕልኻ። ኣለኩም ድዩ ክብር ዝበለ ጽቡቕ? ዓበይቲ ንኣሽቱ ሰብ። ኩሉ ዝኾነ ኣለኩም ድዩ? ኣለክቲ። ሰይ። እንታይ ደቂቕ ኢልካ ዘረባ? ኣቶ ክንደይ ጽቡቕ። እስከ ልካታ። ሻሕሻሕ ክትብል ኣለኪ እምበሪ። እንታይ ደኣ ከወደይ ፈትሊ ገይሮምሉ ወርቂ ደይገብርሉ። ኣብዚ ንበልኪ። ሰይ። እስከቲ። እስከቲ መስትያት ክንሪኦ። ከመይ ኣለኺ? ጽቡቕ ኣሎ ዶ? ጽቡቕ ኣሎ እወ። እስከ ካልእ ከኣ ንርአ እስከ እስከ። እስቲ ኣለካ እስከ እቲ ዓቢ ምጻእ እስከ ንርኢ። እወ፣ እቲ ዓባይ ኣምጻእ። ኣይ፣ ከምዚ እየ ዝበልኩ ክነለኪ ምስ ሰንሰለቱ። ኣብዚ ከኣ ነልኪ ከመይ ዝበለ መብልዒ ቁርሲ ይመስል ከኣ ነልኪ እዚ። ኣለካ ዲቲ ኣብዚ ግጥም ድብል? ትሚዶ ትሚዶ ዶ ኸውን ከኣ? ሰይ። ትም በል እንደ ግዳ። እዚ ከኣ ነለኪ። ኩሉ ከኣ ነለኪ። እስከ፣ እስከ፣ እስከ። ኣደ፣ ኣቲ ክንደይ ጽብቕ። ኣቲ ክንደይ ጽብቕ። ኣታ መን እዩ እዛ ናይ ግብጺ እታ ጽብቕቲ? ክሊዮፓትራ። እወ፣ ሽካ ትረኸብ። ካትሪዮፓትራ፣ ኣይ ካትሪዮፓትራ ኢና መሲላ እንታ ነለካ። ሰይ። እዋይ ማርያተይ። ጽቡቕ ዶ? ሳላኻ እንታይ ተሳኢኑ? ብጣዕሚ ጽቡቕ። ግርም ኣሎ። ኣይወ፣ ሽዑ ጥልፍኺ ጌርኪ፣ ወርቂ ጌርኪ፣ ሻሕሻሕ፣ ሻሕሻሕ ክትብሎ ከለኺ ወፍቲ ዕሰለ። ኣይ፣ ዋይ ማርያተይ፣ ካስከበ። ንዕዳ፣ ንዕዳ፣ እቲ ገና እቲ ናይ ቁም ነገር ዘለና እንዲ ቃል ኪዳን። ኣለኪ ብዝኻ ምረጽ። ኦይ! ገፊሕ እዩ። ክላ፣ ኣጻብዕትሲ ናይ 1 ግራም እንታይ ክልቲ? ከስኸ? እዚኣ ዶ ትሓይሽ? ትኣክል፣ ዋይ ተርጉደኒ። ኣንቲ ምስ ረጎድኪ ኸኣ ክንዲ ገለ ገዛእልኪ እንታይ ጸገም ኣለዎ? ንቕይሮ። በቃ እዚኣ። እስከልኪ? እዚኣ ግርም ኮይና ሕጂ ናለትኪ። ሰይ። ኣቲ ቆልዓ፣ ከመይ ከመይ እዩ ዝገብረኪ ዘሎ? ደሓን እየ። እንታይ ደሓን እየ ደኣ? ደሓን እንተ ትኾኒ ደኣ ዘይትስኢ። ሙሉእ መዓልቲ ኣብ ዓራት ጸሓይ ዓሪብኪ ዘሎ። ኣቲ ማማየ ደሓን እየ እንዳበልኩኺ። ደሓን እየ ብእውነት። ኣብ ዘይደሓን ዶ ደሓን ይኸውን እዩ? እንድዕኸ፣ እንድዕኸ፣ እንድዕኸ። ወይ ትበልኒ። ዋ፣ ኣቲ ገለ ዶ ናይ ከብዲ ጌርኪ ኢኺ? እንታይ እየ ደኣ? ገለ ዶ ናይ ከብዲ ጌርኪ ኢኺ ክብለኪ ኣለኹ። ህይወት፣ ህይወት፣ ህይወት ተጓዓዚ ኣብቲ ዝሓደሮ።